ሰላም ዝኸበርኩም ተኸታተልተይ ሎሚ ብዊልያም ሼክስፒር ካብ ዝተጻሕፋ ጉኑናት ዛንታታት ሓንቲ እቲ ናይ ቬኒስ ነጋዳይ ትብል ዛንታ ኮይና ኣብ መንጎ 1596ን 1598 ከም ዝተጻሕፈት ይእመን። እዛ ዛንታ ብዛዕባ ሓደ አንቶኒዮ ዝተባህለ ኣብ ቬኒስ ዝርከብ ነጋዳይ ብስም ፍቑር ዓርኩ ባሳንዮ ዝተለቅሖ ገንዘብን ብሓደ ሻይሎክ ዝተባህለ ኣይሁዳዊ ኣለቃሕ ገንዘብ ዝገጠሞ ግፍዕን بالحناية بارشيا استوهلت أفكاري باسانيون تترخ زانتا نزانتا تورجي ما كقرب حلقك كونتلو سبسكرايب لايك بمقبار كتسال نخسر رحكة تتابعني تصفى يقبر ناي فينيس نقاداي عبتن تاويت إيطاليا كتما فينيس أنطونيو استوهل هابتام نقاداي نبر نبر إذا قطن زبالة قويتا وناني نروحو أغراز نقدا مراخب مخاني فلت አንቶኒዮ ሀብቲ ጥራይ ዘይኮነስ ጽቡቕ ስነ ምግባር ዘለዎ ኣዝዩ ቁኑዕ ሰብ ከም ዝኾነ ይንገር። ሓደ ባሳንዮ ዝበሃል ናይ ውሽጡ ዘካፍሎ እሙንን ኣዝዩ ዝፈትውን ወታደር ዓርኪ ድማ ነበሩ። ባሳንዮ ዓርኪ አንቶኒዮ ምስ ሓንቲ ፓርሽያ ትበሃል ጽብቕቲ ጓል ኣብ ፍቕሪ ይወድቕ እሞ ጠለባታ ከማልእ ዝኽእል ገንዘብ ከም ዘይብሉ ስለ ዝፈልጥ ግን ንፓርሽያ ንሓዳር ክሓታ ይደፈረ። ምክንያቱ ፓርሽያ ለታብቲ እዋን ሃብትን ጽባቕን ዝፈሰሳ ጓል ሄዋን ስለ ዝነበረት ባሳንዮ ብፍቕራ እናተሳቐየ ነዊሕ እዋን ይጸንሕ። ኣብ ክንዲ ፓርሽያ ዓቕሚ ኣይኩነትን ምባል ድማ ብዙሕ ድሕሪ ምሕሳብ ነቲ ቀንዲ ዓርኩ ነጋዳይ አንቶኒዮ ገንዘብ ከለቁሖ ይሓጡ። እቲ ዝደልዮ ዘሎ ገንዘብ እንተረኺቡ እታ ዘፍቅራ ፓርሽያ ትፈትዎ እንተኾይና ንምርኣይ ናብቲ ትነብረሉ ከተማ ቤልሞንት ክኸይድ መደብ ይገብር። ኣብዚ እዋን ኣጋጣሚ ኮይኑ መራኸብ አንቶኒዮ ናብ ርሑቕ ሃገር ብንግዲ ስለ ዝኸዳ ኣይተመልሳን ነበራ። እተን መራኸብ እንተዘይተመሊሰን ድማ አንቶኒዮ ንዓርኩ ባሳንዮ ከለቅሖ ዝኽእል ገንዘብ ይብሉ። አንቶኒዮ ብጉዳይ ዓርኩ ባሳንዮ እናስተንተነ ልቡ ብሓዘን ተተንከፍ። ኣብ እዋን ሽግር ናይ ሓደን እሙንን ዓርኩ ንሓገዝ ኢዱ ክሕውስ ብዘይምኽኣሉ ድማ ዝበኣሰ ጭንቀት ገበረሉ። ድሕሪ ብዙሕ ምስልሳል ድማ መወዳእታ ባሳንዮ ዓርከይ ጸገምካ ጸገመይ ጭንቀትካ ድማ ጭንቀተይ ምዃኑ ካባኻ ዝስወር ኣይኮነን። ሎም ቅነ ብኣኻ ክሓስብ ሰላም ኣየብልኩ ዋላ እኳ ብዙሕ ሃብቲ እንተለኒ ንገዚኡ ግን ገንዘብ ከለቅሓካ ብዘይምኽኣለይ የቕሬታ ይሓትት። ግና ሽግርካ ንምቅላል ካብ ዝኾነ ሰብ ዝደለኻዮ መጠን ገንዘብ ክትልቃሕ ትኽእል ኢኻ። መራኸበይ ምስ ተመልሳ ድማ ባዕለይ ኩሉ እቲ ዝተለቃሕካዮ ምስ ወለዱ ክኸፍል ቃል ኣትወልካ በሎ አንቶኒዮ ተኺሉ ናብ ዓርኩ ባሳንዮ እናጠመተ። ኣብቲ ግዜቲ ሻይሎክ ዝበሃል ኣይሁዳዊ ኣለቃሕ ገንዘብ ኣብ ከተማ ቬኒስ ይነብር ነበረ። ኣይሁድ ጥራይ ዘይኮኑ ግን ካልኦት ሰባት እውን ናብቲ እዋን ባሕረጣ ገንዘብ ኣለቂሖም ጎረሮ ተለቃሕቲ ሓኒቖም ድርብ ወለድ ወሲዶም ሃብቲ ዝድልብሉ እዋን እዩ ነይሩ። ንጸገማት ደቂ ሰባት ኣብ ክንዲ ምሕጋዝ ኣብ ሽግር ደቂ ሰባት ገንዘብ ካብ ምድርባይን ሃብቲ ምእካብን ድማ ከም ሞያ ይቁጸር ነበረ። ሓደ ካብዞም ናይ ሓረጣ ኣለቃሕቲ ዝኾነ ሻይሎክ ዝያዳ ብስስዕን ጭካነን ዝፍለጥ ነይሩ። ሎሙን እንተኾነ ሻይሎክ ዝብል ስም ምስስዕን ህርጉም ገመን ዝተኣሳሰር እዩ። አንቶኒዮ ተሃብታም ነጋዳይ ንሻይሎክ ብሰንኪ ስስዑ ኣምሪሩ ይጸልኦ ነበረ። ሻይሎክ ንገንዘብ ክብል ክመውዝ ዝኽእል ፍጡር እዩ እናበለ አንቶኒዮ ኣብ ቅድሚ ህዝቢ ብተደጋጋሚ ይዝልፎ ነበረ። ሻይሎክ ብሰንኪ ዝወርዶ ጸርፊ ናይ አንቶኒዮ ኣትሪሩ ካብ ምጽላእ ሓሊፉ ቂምታ ነኺሱ ጸላኢኡ ብገለ ምኽንያት ኣብ ኢዱ ትወድቀላ መዓልቲ ይጽበ ነበረ። ባሳንዮ ምስ አንቶኒዮ ገንዘብ ክልቅሕ ሓሰበ እሞ ኣብ ኣእምሮኡ ሻይሎክ ስለ ዝመጸሉ ተታሒዞም ናብ ሻይሎክ ከዱ። ሻይሎክ አንቶኒዮ ነቲ ንባሳንዮ ዘለቅሑ ገንዘብ ከም ዝኸፍሎ ምስ ፈለጠ ኣብ ባሕሪ ሓወስ ብደስታ ክሕምብስ ጀመረ። ጸላኢኡ ኣብ ኢዱ ዝወደቐ ኮይኑ ስለ ዝተሰምዖ ድማ እታ ጽብያ ዝነበረ መዓልቲ ከም ዝመጸት ኣረጋገጸ። ሻይሎክ ለጋስን ንጸገማት ሰብ ዝዋሳእን ለዋህን ክመስል ፈተነ። ሻይሎክ ካብቲ ንባሳንዮ ዘለቅሖ ገንዘብ ዝኾነ ወለድ ወይ ፍሉይ ረብሓ ከም ዘይሓትት እንተኾነ ግን ዘለቅሖን ገንዘብ ጥራይ ከም ዝደሊ ብልስሉስ ዝመስል ግን መርዚ ዝሰለኸ መልሓስ ቃል ኣተው። ባሳንዮ ዓርከይ አንቶኒዮ نزل كحكا جنزب كخفلل كان دحر كوينو ناي 3 ورح عدل كبكم
زغن أنتونيو وعل كفر ملي قدنتي من الوقت أنتوني ገንዘብ ያብ ግዚኡ እንተዘይ መልስለይ ግን ፍርቅ ኪሎ ስጋ ካብ ኣካላቱ ቆሪፀ ክወስድ ድማ ኣውዕልና ከቀረብ ይግባእ በለ ሻይሎክ ፍሽኽና በለን ዋዛም ሲሉን ነቲ ተንኮለኛ መደብ ከይፍለጥና ተጠንቀቐ ባሳኒዮ መንነት ሻይሎክ ስለ ዝፈለጥ ነቱ ውዕል ኣይፈትዎ ዓርኩ ኣንቶኒዮ ብስሙ ከምዚ ዓይነት ውዕል ክፍርም ፈጺሙ ይደልይ ወላኮ ኣንቶኒዮ ናይ ሻይሎክ ዘረባ መጀመርታ ዋዛን ተመሰሎ ገንዘብ ዘለቅሕ ሰብ ዘለቅሕ ገንዘብ እምበር ከሚሉ ስጋ ሰብ ክኸውን ይኽእል እንታይ ዓይነት ዘረባ እዩ በለ ብውሽጡ ኣንቶኒዮ ናብ ባሳኒዮ ጠሚቱ ፍሽኽ እናበለ ንሻይሎክ ከም ድሌቱ ክፍርሞለይ ጉዳይካ ጥራይ ተዓወት ባሳኒዮ ዓርከይ መራኽብናተይ ቅድሚ እቲ ገንዘብ ዝኸፈለሉ ግዜ ቅድሚ ሓደ ወርሒ ስለ ዝበፅሓ ካብ ዘሎሚ ሻይሎክ ዘለቅሓካ ዘሎ ገንዘብ ልዕሊ 100 ዕፅፊ ክህልወኒ ኣይትሻቕል ግዜ ኣለና ክኽፈል እዩ እናበለ بمسرة وعل أنطونيو بزيك العلمنة وعل بفير مصدو عند عنبر أنا سوشت إن زوع على فوتون بالباسانيو بعين كريتان ناتماته أي تجعلنا عاركي كان زب كلمة ملاسيك أدم حدور حمار خبيك ما تسعين كويلك تساقم يلا ندح بولو أنطونيو تساقم عاركو كفتح بمخالو عقبتنا تصمع باسانيو بيت أنطونيو نشايلوك سفر موع الحرخ رخنا ولو اتجنزب كاب شايلوك تقبلو نعركو أنطونيو تفانيو نعتزف كرا بارشيا كخيد نعركو غراشانو مسو كم زخيد دحر مقبار نتنوح من قد بيلمونت باسانيو غراشانيو حديلهم جمرو نتعمل كأت بارشيا عب بيلمونت ابتكاب أبو أزورة ستوق وقزايا تنبر أبو بارشيا عب كرب أوان بزو حابت قدي في اللازمو تكوينو أزيو بالحساب أيونيو نفقر زي كونس نجنزب هذا اليوم كابزو 4 ودات كتنقعن اتناي بحق نايزال على منابر تازخون ودي بخمي كم تفلطو مدبن ميلان فتيرو نتنو زازي دما قدن كتفتصمو كم زلوا قالي اتي واي كابز عالم بمتفل أبو بارشيا أبو جزوم سلسة مستيراو ساعتنا تقميتهم اتحانت كابتن صنادوق دما سئلي بارشيا أقمتو كابتن سلسة تمساسل ساعتنات حانت كافيتو سئلي قوالهم زراخة دما بعد بيت قالهم كخوني دليتهم من نزازيهم باسانيون أركو غراشانون كافينوسنا بيلمونت كدمن بصحهم ود حدا أفريقاوي نقص الأول بفقر بارشيا تماريخو نمرعاك حتى بغالب من قدينا بيلمونت بتسيحو نبر قال إن بارشيا كمرعوز دالي سلطانن هابتون زلو لأول ناي موروكون بوغنو لكع كمت أفريقاوي نبارشيا نمرع حتو كأرب نتا بارشيا نتلو الموروكو سلازي فوتوتو بجيجانا تاسئلا زلوا صندوق كيف التا فرحت زيادة شاغلة كتس أنا من ريسا قلقاليتا أقنع بلاد ما إذا قداي قليلا يمسلكني ريسا بعل بيتي كمرز أيكلني أنا زيدا اللي ود تبعتي نخي مرعون كخلكلكا مسالي باللي ني أبوي نزازي طرايك فتس ميزلن بلت بارشا أب كبير فتنا كم زأتوت سلستردا زوريا كله دما قدل كوينو ترايا نريسا دمان أما بيتا اختت صنانع بمبال أما بيتي بزوحات أدنقت كم زلو خز الصحات هيكونا كابتن ساتونات نتاسأل خزلو حانت كمر الزغل سب كله يخيلي بلتا كتصلع بلاد ما تذكريرو اتحد اوان أبوخي كواتو حيلو كافين زمت أمن اسي بلتا بلسلوس دمتي هو كميزي زكرو تزي تقاقي خمان باسانيو يزبوها لشمو بلت بارشا هو صبوا على خم بيتي دفرتاي تقصر الليل أنبر أفكاري خم على بيتكم باساني كون مرزقني كابزم زر أخوم زبلت أسوأي نسكوين تسمعين يقريت هاي بلت لسلس بزبلة دمتي حق خلا خنا ريسا أتناقض كوني أنا جنزد الأخوة كمرعو كم زي قلت فلتي أخي كم فقرا بوي ماتيو أنت هتخكلني صندوق أنت زي مرجو كم يلوخ مرعون يخلوه بلتا من يفلت عدل هيوت من البات ماتيو لك أن تاسئل خزلو واساتهم كمارت سيخالي خو أبرس الزدما اتبلي حبوخي نعخز متن سواي لك عبتا صندوق كمارت سرحو مستير كله يخيلي عيت الشاغل مادام بلتانا ريسا نبارشيا ناتسانا نبت كما قصبت قصة بارشيا بتحيا وايك على تنريسا بحقوس بره بلا كاب سلمات علم وتيو برهان كم زرع عين سور دما
ኣብ ገጻ ሓድሽን ጽቡቕን ህይወትን ተነበ። እቲ ኣፍሪቃዊ ልኡል ሞሮኮ ድማ ኣብ ቀጽሪ ፓርሺያ በጽሐ። ፍቓድ ኣቦኣ ምእንቲ ክትፍጽም ናብተን 3 ሳጹናት ዝነበረኦ ክፍሊ መሪሓቶ ከለት። ልኡል ሞሮኮ ን3 ሳጹናት ብጥንቃቐ መርመረ። ኣብተን ልዕልቲ ሳጹናት ዝተጻሕፈ ጽሑፍ ድማ ብምስትውዓል ኣንበቡ። ኣብታ ወርቃዊት ሕብሪ ዝተቐብአት ሳጹን ዝተጻሕፈ ቃላት ድማ ከምዚ ይብል ነበረ: ንዓይ ዝመረጸኒ ብዙሓት ሰባት ዝተመነይዎ ክረክብ እዩ ዝብል ጽሑፍ ነበሩ። ኣብ ልዕሊ እቲ ብሩር ዝተቐብአ ሳንዱቕ ድማ እቲ ዝመረጸኒ ዝደልዮ ኩሉ ይረክብ ዝብል ጽሑፍ ነበረ። ኣብቲ ብናሓስ ቀለም ዝተሰርሐ ሳንዱቕ ድማ ንዓይ ዝመረጸ ኩሉ ዘለዎ ክህብ ድሉው ክኸውን ኣለዎ ይብል። ልኡል ሞሮኮ እተወሰነ እዋን ድሕሪ ምምርማር ኣየናይ ሳንዱቕ ከም ዝመርጽን ኣየናይ ሳንዱቕ ከም ዝገድፍን ተደናገረ። ሓሳባቱ ደው ከብሎ ስለ ዘይከኣለ ስእሊ እዛ ጽብቕቲ ፓርሺያ ኣብዚ ወርቃዊ ሳንዱቕ ክህሉ ኣለዎ በለ። ከይተወላወለ ናብታ ወርቃዊት ሳንዱቕ ብኣጻብዕቱ እናመልከተ ስእሊ ፓርሺያ ክረክብ ዝነበሮ ተስፋ ኣዝዩ ልዑል ነበረ። እንተኾነ ግን እቲ ሳንዱቕ ምስ ተኸፍተ ርእሲ ናይ ሓደ ዝሞተ ሰብኣይ ረኸበ። ኣብ ርእሲ እቲ ኣስከሬን ርእሲ ድማ ዘንጸባርቕ ኩሉ ወርቂ ኣይኮነን፣ ሰላምኩ ዝብል ቃል ኣንበበ። ልኡል ሞሮኮ ዕድሉ ምስ ፈለጠ ልቡ ተሰይሩን ፓርሺያ ተፋንዩ ድማ ናብ ዓዱ ተመልሰ። እቲ ካልኣይ ዕድሉ ዝፈተነ ድማ ልኡል ኣራጎን ናብተን 3 ሳንዱቕ ዝነበራ ክፍሊ እውን ኣተወ። ልኡል ኣራጎን ብተፈጥሮ ሓያል መንፈስ ዝነበሮን ኩሩዕን ምሉእ ልቦናን ዝነበሮ ሰብ እዩ። ን3 ሳንዱቕ ብጥንቃቐ ተዓዚቡ ኣውሪዱ ኣደይቡ ድማ ኣብ መወዳእታ ነታ ብሩር ሳንዱቕ መረጸ። ከምዚ ጽሑፍ ዝብሎ ዘሎ ዝደለኽዎ እንተረኺበኮ እዛ ምልክዕቲ ፓርሺያ ክረኽበ እየ ማለት እዩ። ስለዚ ኣብዚኣ ከም ዝረኽባ ኣይጠራጠርን እየ። ተኣማሚኑ ናብቲ ብሩር ሳንዱቕ ኣመልከተ። እቲ መስፍን ዝመርጾ ሳንዱቕ ግን ኣብ ውሽጡ ርእሲ ምራኽ ጸንሖ እሞ ብዙሕ ሕማቕ ኣብ ብሩር ሽፋን ይነብር፣ ጽቡቕ መንገዲ ድማ ዝብል ኣንበበ። ከም ልኡል መጠን በቲ ዘጋጠሞ ሕማቕ ዕድል ሓዘነ። ንፓርሺያ ብዘይምርካቡ ምፍጣሩ ክሳብ ዝጸልእ ኮይኑ ድማ በታ ዝመጸላ መንገዲ ተመልሰ። ድሕሪ ነዊሕን ኣድካምን ጉዕዞ ባሳንዮን ዓርኩ ግራሽያኖን ኣብ ቤልሞንት በጽሑ። ብፍጹም ትሕትና ዝመልኦ አንደበት ድማ ንፓርሺያ ዕድሉ ክፍትን ሓተታ። ፓርሺያ ብጌጋ ካልእ ሳንዱቕ ክመርጽ ይኽእል ኢላ ብምሕሳብ ብፍርሒ ተረበሸት። ካብኡ ንላዕሊ ኸኣ ትጭነቕ ነበረት። ኣብ ትሕቲ ዝኾነ ይኹን ኩነታት ስእላ ዘለዎ ሳንዱቕ ንዝኾነ ሰብ ክትሕብር ከም ዘይብላ ኣቦኣ ቃል ኣትያትሉ ስለ ዝነበረት ድማ ብውሽጢ ሕማቕ እናተሰምዓ ሶቕ ኢላ ብዓቕሊ ተጸበየቱ። ባሳንዮ ናብቲ ወርቅን ብሩርን ዝተሰርሐ ሳንዱቕ ኣተኪሩ ጠመተ። ድሕሪ ቁሩብ ውረድ ደይብ ናይ ሓሳባት ድማ ብደጊኦም ጽቡቓትን ብሩሃትን ዝኾኑ ነገራት መብዛሕትኡ ግዜ ብውሽጦም ጽዩፋት እዮም። ስለዚ እዛ ብናሓስ ዝተሰርሐ ሳንዱቕ ክመርጽ ኣለኒ ብምባል ጽኑዕ ውሳነ ወሰነ። ናብታ ሳንዱቕ ድማ ደፊሩ ኣጻብዕቱ ኣመልከተ። ባሳንዮ እቲ ሳንዱቕ ምስ ተኸፈተ ጽቡቕ ናይ ፓርሺያ ስእሊ ረኸበ እሞ ልክዕ ከም ካብ ብርቱዕ ሕርሲ ዝተገላገለት እሞ ውላዳ ንመጀመርያ ግዜ ዝረኣየት ብታሕጓስ ክፍንጫሕ ደለየ። ፓርሺያውን ብሓጎስ ክትፍንጀር ደልየት። ሓሳብ ልቦም ሰሚሩ ናይቲ ዝተመነየቱ ወዲ ኾነት። ዝተመነኸያ ካብ ምርካብ ዝዓቢ እሞ እንታይ ኣሎ? ኣብ ቀረባ እዋን ክምርዓዊ መደብ ኣውፂኦም ናይ ኩሉ ሰብ ድሌትን ሓሳብን ጋህዲ ኮነ። ግራሽያኖ ዓርኪ ባሳንዮ እውን ብኡኑ ነይሪሳ ክምርዓዋ ፈቓድ ሓተተ። ግን እንታይ እሞ ኣብዚ ኣዝዩ ጥዑም ዝኾነ ናይ ሓጎስን ደስታን እዋኖም ደሞ ዘሕዝን ድቦላ ዝኾነ ሽግር መጸ። እቲ ደስ ዘብልን ሓጎስን ፍቕርን ልክዕ ከም ህቦብላ ማዕበል ዝተሃርመ ጃልባ ተናወጸ። ሓደ ረፍዲ ካብ ቬኒስ ዝመጸት መርከብ ንዓርኪ ባሳንዮ ሎሬንዞ ጽሒና መጸት። ሎሬንዞ ድማ ምስታ ጽብቕቲ በዓልቲ ቤቱ ጀሲካ ካብ መርከብ ወረደ። ጀሲካ ጓልቲ ሻይሎክ ዝተባህለ ኣይሁዳዊ ሓረጣ ዘለቅሑም ገንዘብ። ሻይሎክ እቲ ሓራጢ ንጀሲካ ጓሉ ሎሬንዞ ክትምርዖ ዝገበረቱ ውሳኔ ኣይደልዮን ነበረ። ምክንያቱ ሎሬንዞ ኣይሁዳዊ ኣይነበረን። ኣብ ርእሲ እዚ ሎሬንዞ ነቲ ሃብታም ነጋዳይ አንቶኒዮ ናይ ልቢ ቀራቢ ምዃኑ ስለ ዝፈልጥ ኣዝዩ ጸልኦ ነበር። ነዚ ኩሉ ኣጸቢቓ ትፈልጥ ጀሲካ ካብ ኣቦኣ ሻይሎክ ኣልማዝን ብዙሕ ጥረ ገንዘብን ብምውሳድ ምስ ሎሬንዞ ተመርዓ ትነብረሉ ናብ ትኽእል ቦታ ኮብለለት። ሎሬንዞን ኣፍቃሪቱ ጀሲካን
ካብ ቁጥዕን መቕጻዕትን ሻይሎክ ንምህዳምን ሓዳሮም ንከይፈሽል ንምክልኻልን እዮም ሓዲሞም ናብ ቤልሞንት ዝመፁ። ንእግረ መንገዶም ድማ ካብቲ ገባሪ ጽቡቕ ዓርኩ ዝተጻሕፈ ደብዳቤ ንባሳንዮ ሒዞምሉ መፁ። እታ ደብዳቤ ብጥንቃቐ ከፊቱ ምስ ኣንበበ ድማ ገጹ ብስምባደ ሃንደበት ናብ ሓሙኽሽቲ ተቐይረ። ስምባደ ባሳንዮ ኣዝዩ ብርቱዕ ስለ ዝነበረ ንፓርሽያ ኣሻቐላ። እንታይ ኣጋጢሙካ ፍቕረይ ባሳንዮ? መልእኽቲ ናይዛ ዘንበብከያ ደብዳቤ ክፈልጥ ፈቐደለይ። እንታይ ዓይነት ጸገም ይወሪድና ጎይታይ? በለቶ ብስምባደ ዒንታ እናጠወየት። ክብርቲ በዓልቲ ቤተይ ፓርሽያ፣ ኣብ ህይወተይ ከምዚ ኣብዛ ደብዳቤ ዘሎ ቃላት ተጻሒፉ ኣንቢበ ይፈልጥን። ብጣዕሚ ዘሕዝን ቃላት በቃ በለ ባሳንዮ ብሓዘንን ጭንቀትን ብሕርቃን ድማ ክነድድ ደልየ። ናብ ባሳንዮ ዝተላእከት ደብዳቤ ካብ ሕማቕ ዜና ኣዝያ ዝኸፍአት እያ ነይራ። ፀጉሪ ዘንጽ መሪር ደብዳቤ። ባሳንዮ ነታ ደብዳቤ ምስ ገልበጣ እተን መራኽብ ኣንቶኒዮ ዓርኩ ናብ ንግዲ ምስ ወፃ ብኡ ንብኡ ከም ዝጠሓላን ኩሉ ንብረቱ ከም ዝዓነውን ምስ ፈለጠ ነብሱ ኣዝዩ ጸልአ። ብስጭት ባሳንዮ ግን በዚ የብቃ። ሻይሎክ ተሓራጢ ንኣንቶኒዮ ጸልኦ ከም ዝነበረ ፍሉጥን እዩ። ብተወሳኺ ድማ ብሉፅ ዓርካ ኣንቶኒዮ ዝኾነ ሎሬንዞ ንጓል ሻይሎክ ጀሲካ ሒዝዋ ምኽብላሉ ተሓዊስዎ ሻይሎክ ብሕርቃን እናተቓጸለ ከም ዕቡድ ኣብ ተቕራዓት ኮለል በለ። ጓለይ፣ ሃብተይ፣ ዕንቆይ፣ ዋይ ተሰሚተ ድያኑ ቤለኹ ማታ ሰብ የለን ድዩ እናበለ ዓበድበድ በለ። እንተኾነ ግን ኩለንተን ዝወፈራ ናይ ኣንቶኒዮ መራኽብ ከም ዝጠሓላ ምስ ሰምዐ ንእለት ተስፋ ምቑራፅን ሕርቃኑን ናብ ደስታን ሓጎስን ተቐይራ። እቲ ነዊሕ እዋን ዝጠጅኦ ተንኮል መዓልቱ ከም ዝኣኸለ ተረድአ። ሕኒኡ ዝፈድየሉ እዋን ስለ ዝኣኸለ ድማ ሕኒኡ ብኸመይ ከም ዝፍጽም ነብሱ ከዳሉ ጀመረ። ሻይሎክ ንኣንቶኒዮ ጥራይ ዘይኮነስ ንኹሎም ኣዕሩኽን ፈተውትን ኣንቶኒዮ ዘሕዝን ኣሰቃቂ ናይ ፍርዲ ጽዋዕ ክጭልጥ ተራእይዎ ብሓጎስ ክስንጣቕ ደለየ። ሻይሎክ ብቐጥታ ናብ ሹመኛ ቬኒስ ብምኻድ ብዛዕባ እቲ ውዕልን ናይቲ ኣብ መንጎኡን ኣንቶኒዮን ዝነበረ ቀያዲ ሰነድን ብዝርዝር ገሊጹ ሰነድ ውዕል እውን ኣቕረበ። ሹመኛ ቬኑስን ዓበይቲ ነጋዶታ ከተማን ድማ ንሻይሎክ ኣንቶኒዮ የቕረብ ክብለሉ ክልምንዎ ጀመሩ። ዋላ እኳ ኣብ ልዕሊ ኣንቶኒዮ ዝሓሰቦ ዶ ከብሎም የቕረብ ክብለሉ ክሓትዎን ክልምንዎን ተፈተኑ። ዝተቆጥዖ ሻይሎክ ግን ኣሻፈረኝ በለ። ኣንቶኒዮ ብዝኾነ ተኣምር ገንዘበይ ክምልሰለይ ኣይክእልን እዩ። ምስኡ ከረዳዳእ ዝኽእለሉ መንገድኻ ፍጹም የለን። ብመሰረት ክልቴና ዝፈረምናዮ ውዕል ካብ ኣካላቱ ስጋ ቆሪፀ ክወስድ ጥራይ ዝደሊ ኣይትድከሙ ኣይሰምዓኩምኒ ኢሉ ነቐጽ በለ። ጀሲካ ኣቦኣ ሻይሎክ ብዛዕባ ኣንቶኒዮ ነቶም ኣይሁዳውያን ኣዕሩኽቱ ዘዕልሎም ዝነበረ ዕላላት ብዙሕ ግዜ ትሰምዕ ነበረ። ሻይሎክ ካብቲ ዘለቁሑ ገንዘብ ንላዕሊ ስጋ ኣንቶኒዮ ክቆርጽ ከም ዝደሊ ስለ ትፈልጥ ኣዝያ ሓዘነት። ባሳንዮ ምጥሓን መራኸብ ናይ ዓርኮ ኣንቶኒዮ ምስ ሰምዐ ምድረ ሰማይ ንእለት ጸልመቱ። እቲ ኣረሜናዊ ባህሪ ሻይሎክ እናዘከረውን ብብስጭት ሰማይ ዝፈርሶ ዘሎ ኮይኑ ተሰምዖ። ናይ ኣንቶኒዮ ቅንዕናን እምነትን ትሕትናን ተራእዮሞ ሓንቲ ለይቲ ከይሓደረ ናብ ቬኒስ ተመሊሱ ንዓርኮ ኣንቶኒዮ ከድሕን ወሰነ። ክቡር በዓል ቤተይ፣ ስነ ስርዓት መርዓና ሕጂ ይፈጸም። ብድሕሪኡ ናብ ቬኒስ ከይውዓልካ ከይሓደርካ ትኸይድ። ዕዳ ኣንቶኒዮ ዓርክኻ መኽፈል ድማ ወርቅን ብሩርን ካብዚ ሒዝካ ኸይድ። ኩሉ ኣጻፊፍካ ምስ ወዳእኻ ድማ ግድን ንዓርክኻ ሒዝካ የምጻእ በለቶ ፓርሽያ ብሕያውነት። ስነ ስርዓት መርዓ ፓርሽያን ባሳንዮን ብኡ ንብኡ ተፈጸመ። ድሕሪ ስነ ስርዓት መርዓ ባሳንዮን ዓርኩ ግራሽያኖን ናብ ቬኑስ ሓጺሎም እናበረሩ ተመርቀፉ። ምስ ኣተው ድማ ኣብ ቤት ፍርዲ ዝነበረ እልቢ ዘይብሉ ተዓዛቢ መወዳእቱ እንታይ ክኸውን ትፍርዲ ኢሉ እናተጸበየ ባሳንዮን ግራሽያኖን ሃንደበት ኣብቲ መጋበያ ከተፍ በልሞ ኩሉ ህዝቢ ሰንበደን ተገረመ። ኣንቶኒዮ ትቁኑዕ ነጋዳይ ኣብ ቅድሚ ዳኛ ብርእሰ ምትእማን ደው ኢሉ ፍርዱ ይጽበ ነበር። ካብቲ ጨካን ሻይሎክ ዝኾነ ዓይነት ምሕረት ከይሓትቱን ስምኑ ናኸስ። ሻይሎክ ኣምሪሩ ከም ጽልኦ ስለ ዝፈልጥ ምሕረት ምሕታት ቃላት ምብኻንን ክብረኻ ምጉዳልን ምዃኑ ስለ ዝፈለጠ ነቲ ፍርዲ ኣሜን ኢሉ ንምቕባል ይጽበ ነበር። ኣንቶኒዮ ሓደ ሰብ ቃሉን ውዕሉን ክሕሉ ኣለዎ ዝብል ነበረ። ስለዚ ሻይሎክ ከም ውዕሉ ዝደልዮ ክገብር ከም ዝኽእል ደምደመ። ሹመኛ ቬኒስ ኣብ መንጎ ሻይሎክን ኣንቶኒዮን ዝነበረ ክርክር ቅድሚ ምፍራዶ ሻይሎክ ምሕረት ከርኢ ለመኑ። እታ ኣይሁዳዊ ሻይሎክ ግን ድምፁ ዓዋ ኣቢሉ ኣይሰምዓኩምኒ፣ ስለምንታይ ኢኻ ኹምሕሮ?
ንኣንቶኒዮ ብቐደሙን ኣይፈትዎኒ ስለዚ ከመይ ጌረ ቅረኽብለሉ ተሓቱኒ ኣይከኣልኒ ኣብ ልዕሊኡ ሕነ ክፈዲድሉ ከም ዝኾነ ኣብ ቅድሚ ህዝቢ ክዛረብ ጀመረ ኣብ መንጎቶም ኣብ ቤት ፍርዲ ተኣኪቦም ዝነበሩ ሰባት ድማ ሕቶታት ክዘንቦ ጀመረ ኩሉ ሰብ ንዝጸልኦ ክቐትሎ ኣለዎ ማለት ድዩ ባሳንዮ ደም እናፈልሑ ሕቶ ሓተት ክቐትሎ ኣይደልን ዲኻ ትብል ዘለኻ ንሕቶ ብሕቶ መለሰ ሻይሎክ ከንቆጣ ኢሉ እቲ ዕዳ ዕፅፊ ጌረ ክበኪ ምሕረት ግበረሉ ንኣንቶኒ ዓርከይ ጥራይ ክብል ባሳንዮ ዓብዩ ተዛረበ ሻይሎክ ዕዳ ኣንቶኒዮ 6,000 ዕፅፊ ጌርካ እውን ኣምፃዮ ኣይደልዮኒ ኣነ ፍርቂ ኪሎ ስጋ ጥራይ ዝደሊ ብመሰረት ውዕልና በለ ጎልሓ ተሓጥና በለ ንሰብ ምሕረት ክትህብ ዘይትኽእል ግን ከመይልካ ፍትሕን ፍርድን ትደሊ ኣለኻ በለ እቲ ሽመኛ ምሕረት ኣይደልኒ ኣነ ፍትሒ ጥራይ ዝደሊ ካብ ኣካላት ኣንቶኒዮ ፍርቂ ኪሎ ስጋ ክቆርፅ ጥራይ ዝደሊ ይዕምፅ ኣይኮንኩን ዘለኹ ኣነ ውዕለይ ዘኽብር ጭዋ ሰብ በለ ነቲ ዘዳለዎ ካራ እናሰሓለ ሕኒኡ ክፈዲ ነዊሕ ከም ዝተጸበየን ንድሕሪት ዘብል ከም ዘይብሉን በቲ ሰይጣናዊ ተግባሩ ዕግብ ምዃኑ ምስ ገለጸ ኣብ ውሽጢ ዝነበረ ህዝቢ ብጣዕሚ ደንጹ ኣብ መንጎ እዚ ኣቓልቦ ሰብሲሒቡ ዝነበረ መጋበያ ሓደ መልእኽተኛ ናብቲ ሽመኛ ገጹ ቅርብ በለሞ ድሕሪ ቁሩብ ምዝርራብ ንጉዳይ ሻይሎክን ኣንቶኒዮን ክርኢ ካብ ካልእ ከተማ ዝመጸ ናይ ሕጊ በዓል ሞያ ኣብ ደገ ከም ዘሎን ፍቓዶም እንድሕር ኮይኑ ድማ ነቲ ጉዳይ ክከታተልዎም ክዳንይዎም ፍቓድ ሓተት እቲ ሽመኛ ድማ ዝፈልጦምን ነቲ ሓደ ከዓ እሞ ባዕሉ ናይ ዳንነት ምስክር ወረቐት ዝሃቡ ምስ ምዃኑ ነቲ ኣዳራሽ ዝነበረ ህዝቢ በቶም ክልተ ሓደስቲ ድያኑ ጉዳይ ሻይሎክን ኣንቶኒዮን ክረአ ከም ዝወሰነ ፍለጠ ብኡ ንብኡ እቲ ናይ ሕጊ ክኢላ ከሳስን ተኸሳስን ብዛዕባ እቲ ኣብ ውዕል ዝተፈረመ ዝርዝር ክገልጹ ዕድል ሂቡ ምስ ሰምዖም ንሻይሎክ ምሕረት ክገብረሉ ለሞ እንታይ የቕረኽብለሉ ንመን የቕረኽብለሉ ክብል ጀመረ እቲ መንእሰይ ጠበቓ ንሻይሎክ ዋጋ ምሕረት ከረድእ ብዙሕ ፈተነ ተኾነ ግን ኣይሰለጡ ምሕረት ብኽልቲኡ ሸነኽ ዝተባረኸት እያ ብመጀመርያ እቲ መሓሪ ብሩኽ በቲ ሓደ ወገን ድማ ተቐባሊ ምሕረት ምዃን ጸጋ እዩ ፈጣሪ ባዕሉ እውን እኮ ብምሕረቱ እዩ ዝፍለጥ ስለዚ ኣንታ ይሁዳዊ ዋላ ፍትሒ እንተሓተትካ ኣነ ድማ ብትሕትና ምሕረት ካባኻ ጽበየ በለ ብልስልስ ዝበለ ድምፂ እቲ ትምክሕተኛ ሻይሎክ ግን ኩሉ ናይ ምሕረት ምሕፅንታ ጸማም እዝኒ ብምሃብ ከመይ ገይሩ ንጸላዩ ኣንቶኒዮ ኣሳቒዩ ሕነ ይፈዲ ጥራይ ይሓስብ ነበር ውዕለይ ይፈጸመለይ ኢሉ ስለ ዝነቐጸ ድማ ግድን ክፍጸም ነበር እቲ መንእሰይ ጠበቓ ኢሉ ዘርጊሑ ድማ ከም ዝበለ ሻይሎክ ቅረበኒ ኩላትና ምሕረትኩም ብሃንቀውታ ንጽበ ኣለና ባሳንዮ ክኸፍለካ ዘለዉ ዕዳ 3 ዕፅፊ ክገብሮ እዩ ተቐበሉ ኣነ ድማ ሰነዳት ክልቲኹም ቀሊለ ክድርብየ በዚ ክትሰማማዕ ተስፋ ይገብር እናበለ ናብቲ መንእሰይ ደጋጊሙ ሕቶ ኣቕረበ ሕነ ክፈዲ ተሃዊኹ ጸንሐ ሻይሎክ ካብ ውሳንኡ ከም ዘይነቕናቕን ፍርዲ ክብይኑሉ ከጓዕብዕ ጀመረ እቲ መንእሰይ ናይ ሕጊ ክኢላ ብመሰረት ሕጊ ናይ ቬኒስ ሻይሎክ ሓቁን ሕቱኡ ርትዓዊ ምዃኑን ገለጸ ሻይሎክ እንተኣብዩ ብመሰረት ውዕሎ ኣንቶኒዮ ካብ ኣካላቱ ፍርቂ ኪሎ ስጋ ክቆርፅ ከም ዝፍቀዶ ንሕጊ ቬኒስ ኣብ ገመት ብምእታው ንቤት ፍርዲ ገለጸ ሻይሎክ ነዚ ምስ ሰምዐ ካብ መጠን ላዕሊ ተሓጐሰ እንሆ ተፈራሪ ሓቂ ክፈርድ መጺኡ ኣብ ልዕሊኻ ዓቢ ኣድናቖት ኣለኒ ብሓቂ ናይ ፍትሒ ሰብ ኢኻ እዚ ቁኑዕ ፍርዲ ይበሃል በለ ሻይሎክ በሊሕ ሰይፉ እናወጣወጠ እቲ መንእሰይ ጠበቓ ገጹ ናብ ኣንቶኒዮ ኣቕንዐ እሞ ኣንቶኒዮ ተዳሉ ብመሰረት ስምምዕኹም ሻይሎክ ካብ ኣካላትካ ፍርቂ ኪሎ ስጋ ክቆርፅ ኣለዎ ብመሰረት ሕጊ ቬኒስ ኩሉ ናይ ሰፈራ ስምምዓት ክኽበር ኣለዎ ዝብል ድንጋገ ኣሎ ስለዚ ተዳሉ በለኒው ንጀው እናጠመተ ዓቢ ዳኛ ክብርን ምስጋናን ንዓኻ ይኹን ፍትሒ ከይጠምዘዝካ ሓቂ ትፈርድ የቐንየለይ ሻይሎክ ጨደበ እወ ቅረብ እጀ ጠባብ ከፍትሐዮ ብፍላይ ኣብ ጠቓ ልብኻ ኣፍ ልብኻ ርአኒ በለ ኣፉ ማይ እናመልአ ሻይሎክ እቲ መንእሰይ ጠበቓ ድማ ሓቂኡ ሻይሎክ ክዳንካ ውፅእ በለ እቲ መንእሰይ ሕጊ ሃንደበት ገጹ ናብ ሻይሎክ ኣቕረበ ልክዕ ፍርቂ ኪሎ ስጋ ካብ ኣንቶኒዮ ከም ዘቆረፅካ ግን ብኸመይ ንፈልጥ ሚዛን ክህሉ ኣለዎ በለ ትርር ኢሉ ንሱ ሳጆኻ ሚዛን ኣዳልየ በለ ሻይሎክ ዶክተር ከኣዳልየኻ ዲኻ ክሳብ ሞት ዘብፅሕ ደም ከይፈሶ እቲ መንእሰይ በዓል ሕጊ ኣጽኒዑ ሓተተ ኣየዳልኹም
دكتور ناي مقبار قداي قنا بسندنا يتصحفلكم بلا شايلوك بستسبر دمسي قا شايلوك زين قرسم بعد آخر إجمر اتمنى سيت أبقى قصونا بأنتونيو دحر مقنع عمود أتازبلون تليو حدثو أنتونيو قن نباساني عاركو زلو وصنع فقرن تأماننتن أب قدم هزبي عريكو مودلو مغانو بحقوس قلت كدامي كموتي خليلو بمحساب نفقر عاركو باسانيو تفانو شايلوك بمسارة وعلكم كاب أكالات أنتونيو فرق خيلو سقان مقراط حقاو مسلكاي بيت فرد ما تساماميعي حق فينيس اتفرد كم دليت كاخفت سمي إزز بلا من إسي نشايلوك الناتمت يغني اللي حقاو دانيا بلا شايلوك دمسو كب أبيلو سمع شايلوك كاب كباب لبو فرق خيلو سقات ورط دقيمي مسقنا كامور دانيا أنتونيو قرب تدالو بلا شايلوك كارو بعد صابعته أثر رابيلنا جبت نحن مفدا شوهاتو كروي نم نمود أثر كم زغرب فريتو بحقوس كتصلل دلي عقل قبر شايلوك بلت منس حلف حقي ناب شايلوك ناتمت عدتو وساخ نجر ترسعلو فرق خيلو سقا تقورص تخيليخا حنت نطاب دم كتفسس جن عبد سند يتصحفل اتحقي كساب حجي فرق خيلو سقا تقورص زصدق الكابوتو خوينو جن نتا نطاب دم اب قمتاتو سقا مسقورصكا دم طبن دحريلا كل نبرت كاب منغست خيغاري بلا من سيت ابقى دمصو على العلاب غراشانو عركا أنتونيو نتمنى سيدانيا طمطمو قلطيفو سلستردو ناي مسغانا قرات كدر بجمر انت لبا من سي ناي حقسب كل ناي مسغانا قالات تاكيبون نعخاي بقعني بلا بعوتا صناح اتو غداي بزي وداني شايلوك ايهوداويخا بمسرت قوم فينيس كا حدا هيوت زيغا فينيس كطف زفتن وصاتنيا بموت يقصع اتزاكو هبت دما نمنغستنت كقتلو زحسب سبن اب كلتي مقل زبل كالو صحفون علو زيغا فينيس كم زيكون كاتفلت يخا زغدد دما اب هيوت أنتونيو حقاو زيغا فينيس اداو كالعيل كالخا سلازي شمنيا فينيس بزعبات زغبا كما صات فرد كهب كغداجي بلت من سيت ابقى بعينو نيمان صقام نطمت دانيا هونو استمززلو الفينيس ناب شايلوك بمطمات نا أنتونيو زخلا كام حرات كابايك تقبل يخ هيوتكا كاموت كدحن غيريولو جن كل نبرات كاب كل تخمق قالالو فرق دما ناب أنتونيو تخال فرق دما ناب منغست كخيلالو بلا دمصو العلابي بتدويل زول مريز طلمو زلو طراي مسو شايلوك ابكي هيوتو دما تزازمت تبحرت ازو وهلو غنزب مستصنققن مسمنطلن تعينت هيوت كلهم اتنا حنا مفداي باحقو تسيرو صم دم انكان تنبرو دم كيستي خاب كله حديق طرف موت حلال نفسي كاب سغا اليوا وسدوا هابتين نحروسيلكم ليدا انت هيوت علن قتلوني انا بلا نتنوح حمو كنص جمع اتمن سيدانيا غصو ناب أنتونيو مليسو فلوتيو محرت تخلي خيخ أنتونيو انت هنا جن حجيني شايلوك انت محرت تقبر يلو حاطط تقونو أنتونيو نتني حفرت كاباز لبس السوق شايلوك أزيو دنقصل بتحتنا دما قصو أقنع عبيلو بمسرة حق فينيس هيوتنا حدا حقاو زيغا قبل عليه نستحسب فتنة أطلت بزتفرد اللي مسرت فرق هابتناتو كم زركب تقايدولو انت هنا جن أنا هابتو يدلني نرؤسيو جن كبو كسر حسلز دلي شايلوك مسمته كل نبرته نقالو جيسيكان بعل بيتان كتورسو كفر مالو بلا بسرس بزبل عندنا بز امامت سماما عليخا شايلوك ويس كالت بلو لك بلا من سي اخبار حقي يسماما ايه حجيكم بستقال متن بجاهم قلطيفه خابز خباب خيل حتى تانو تعنا يصبق سمعني يلا أنتوني زحاتو زلو وعل ناب غزا يسدد لي مو كفر مولي حجي ግን نزو كنتات كتصاوري كالكو بمبال كابيت فرلوت أنتونيو باسانيون نتني حق من سي كان متن لعلنا ادو باسانيو دما نتني شايلو كخفلو زلو ገንዘብ كقبالو لمانو اتمن سي طبقا ግን عقبتو ገንዘብ كاب زي كونه فتح كفت صمر اي مخانو برحلو عتاكي الى ناي حق سب
نزلالم انت خنذكرك بجاخ نزا ازين اشتهي كتقبلنا بتحتنا نحتك علينا بلا باسانيو بتوحط كانا مو هي بقبل انت جديد كاني بلت من سيط أبغى دحر قرب محساب ونتيجة بقبل انت جديد كاني كمرت عدل هذني بلا بس فقدوا له دما أبيد باسانيو زنبرت نايك الكيدان قلبيت كم ذكرتك هو حدو باسانيو كم قصبت ايدو حفا بيلو اتاملكات بارشا ذهبتو قلبيت كابا صوعتو نزلالم كم زيوصا زاتو ولا قال اب قدم عينو قجل بل بزح دحر محساب دما باسانيو نتمن سيط أبغى تا قلبيت بزح واغا كم زي بلان كابزي از حشت قال قلبيت غزيو كم ذكرتك هو مخانون غلصلو انت هونه ግን ኣብ ገጽ ናይቲ መንእሰይ ጠበቓ ናይ ቅሬታ ስምዒት ክንበብ ጀመረ ገጹን ኣብ ባሳንዮ ኣቕናዕ ቢሉ ድማ ከይሎም መንኩኹም ክንበካ ኢልኩምኒ ዝደልዮ መስሓቶትኩ ድማ እንታይ ከም ትብሉ ትውስኑ ኣለኹም በሎም እሞ ካብቲ ቤት ፍርዲ ክወፅእ ብግስ በለ እቲ ናይ ሕጊ መንእሰይ ብመልሲ ባሳንዮ ከም ዘይተሓጐሰ ዝተረድእ ኣንቶኒዮ ንባሳንዮ ቀለቤት ክህቦ ደፋፍኦ ንግራሻኑ ድማ ነቲ ናይ ሕጊ መንእሰይ ኣርኪቡ ነቲ ዝሓተቶ ቀለቤት ሕማቕና ተሰምዖ ካብ ኢዱ ኣውፂኡ ክህቦ ለኣኹ በኣንጻሩ ግራሽያኑ ዘይተጸበየ ውድሆ ይገጢሙ ቀለቤት ባሳንዮ ነቲ መንእሰይ በዓል ሕጊ ምስ ረከቦ እቲ ሰነድ ውዕል ካብ ኢዱ ከም ዝጠፍአ ነገሮ እሞ ኣዝዩ ተደናገረ ከምቲ እቲ ኣብ ባሳንዮ ዘጋጠመ ፈተና ኣብ ልዕሊኡ ድማ ተደግመ እዛ ቀለቤት እንተዘይወሲድያ ክመውት ይሕሸን እናበለ ድማ ክውጠጥ ጀመረ ባሳንዮን ግራሽያኑን ንኣንቶኒ ነቲ ናይ ልቢ ዓርኮም ብሰላምን ብሓጎስን ሒዞሞ ናብ ቤልሞንት ተመልሱ ክልቲኦም ንፓርሽያን ርሲያን ክሪኡ ሃርር ኢሎም ነበሩ ምስ ተራኸቡ ድማ ልቡ ናይ ፍቕሪ ጽምኢ ንምርዋይ ከበሮ ሓጎስ ሃረም ብኻልእ ወገን ድማ ብፍርሒ ነብሰ ስጉኦም ወዲኦም ነበሩ ምናልባት ብፓርሽያን ርሲያን ቀለቤት መርዖም እንተተሓቲቶም ካበዮም ከምጽዋ ሽግር እዩ ዋጋ ቀለቤት ዘይኮነስ ቁጣ ኣፍቀርቶም ያጨኒዑ ባሳንዮን ግራሽያኖን ኣንቶኒዮን ድሕሪ ብዙሕ ጻዕሪ ኣብ ቤልሞንት ምስ በጽሑ ምስ ፓርሽያ ናይ ፍቕርና ፍቕትን ሰላምታ ተለዋወጡ ፈንጠዝያ ድማ ኾነ ሃንደበት ፓርሽያ ናይ ባሳንዮ ኣጻብዕቲ ምስ ረኣየት ተዛሃበቶ ቀለቤት ስለ ዘይነበረት ኣበይ ከም ዘጥፍኣ ኣጥቢቓ ሓተተቶ ካብ ዝፈርሖ ዘይወፀ ባሳንዮ ገጹ ሃንደበት ካብ ሓጎስ ናብ ሓዘን ተቐየረ ባሳንዮ ንመን ከም ዝሃቦን ስለምንታይን ከረድእ ዋላ እኳ እንተፈተነ ፓርሽያ ብሕርቃና ይተሓዙን ክትብል ጀመረት ዘፍቀረ ክሓርቕ ኣብ ቀረባ ስለ ዝኾነ ድማ ኣብ እግራ ወዲቑ የቕሬታ ሓተተ ኣብ መንጎታ ኣንቶኒዮ ዝተባህለ ዘይትፈልጦ ሰብ ናብቲ ክፍሊ ኣተወ እሞ እመቤተይ ኮነ ኢሉ ክሕረቐክ ዝገበሮ ነገር ኣይኮነ ነታ ቀለቤት ነቲ ንህይወተይ ዘድሓነ ናይ ሕጊ ሰብ ከም ገጸ በረከት ይቦ ነታ ዝሃብክዮ ቀለቤት ፍቕሪ ብዘይድሌቱ ተገዲዱ ይፅዋ ከምዚ ዓይነት ጌጋ ዳግማይ ከም ዘይደግሞ ቃል ኣትወልኪ ንሎሚ ጥራይ ይቕረበሉሉ ኢሉ የቕሬታ ሓተተ ፓርሽያ እውን ካብ ሕርቃና ዝሕል በለት እሞ ከም ኩሪ ኢላ ናብ ኣንቶኒዮ ቅርብ በለት ክቡር ጋሻናን ናይ ሎሚ ዕለት ሓውናን ኣንቶኒዮ ኣብዚ ንህትልካ ነዛ ቀለቤት ንዓርክኻ ባሳንዮ ሃቦ ዳግማይ ካብ ኢዱ ንኸይውፃእ ድማ ንገሮ ኢላ ንባሳንዮ ብኢድ ኣንቶኒዮ ጌራ ቀለቤት ሃበቶ ባሳንዮ ነገሩ ሕውሱስ በሎ ዕዒንቱ ከኣምን ኣይከኣለን እታ ፓርሽያ ዝሃበቶ ቀለቤት እታ ናይ ቅድሚ ሕጂ ናይ መርዑ ቀለቤት ምዃና ብልክዕ ፈለጠ ዝተገረምኩም ትመስሉ ኣለኹም ዝኾነ ተኣምር ኣይተፈጥረን እዚ ደብዳቤ እንብቦ በለቶ እቶም ኣጋይሽ ፈራዶን ጠበቓን ዝነበሩ ፓርሽያን ነሪሳን ወዲ ተመሲለ ናብቲ መጋባእያ ከም ዝፈረዶኦም ምስ ፈለጡ ብብልሕን ተወፋይነትን ኣፍቀርቶም ተደነቑ ፍቱ ኣንቶኒዮ እንኳዕ ብሰላም ናብ ቤልሞንት መጻኻ እናበልኩ ካልእ ኣዝዩ ዘሐጉስ ብሰራት ኣለኒ እዚ ዘይተጸበኸዮ ዜና ናትካ ሓጎስ ጥራይ ዘይኮነ ናይ ኩላትና እውን መራኸብካ ምስ ኩሉ ንብረተን ብሰላም ኣብ ወደብ በፂሕን ስለ ዘለዋ ኩልኹም ተሓጎሱ ኩሉ ሃብቲ ካብ ኢድካ እዩ ዘሎ ኩላትና ሓጉሳት ይግበረና እቲ ሽጠራ ኮነ ኢልና ዝገበርናዮ እዩ በለቶ ፓርሽያ ድምፃ ሓዋ ኣቢላ ኣብ ገዛ ፓርሽያ ድማ ዓብ ድግስ ተገብረ ህይወት ከምዚያ ሃንደበት ካብ ሓዘን ናብ ደስታ ዝኸበርኩም ተኸታተልተይ ናይ ሎም ዛንታ ኣዘናጊዓትኩም ምሂራትኩም ክትከውን ኩሉ ተስፋ ኣለኒ እዚ ንዓኹም ንምሕጓስ ተርጉሞ ዘቕርቦ ጽሑፍ ብዙሕ ሓልኪ ዝሓትት ስራሕ ስለ ዝኾነ ላይክ ሰብስክራይብ ብምግባር ከተተባብዑኒ ብትሕትና እናሓተትኩ ብኻልእ ዛንታታት ክሳብ ዝምለስ ሰላምኩም